Welcome to SmartNation Pro. On this channel, you will learn the English language for beginners, and it will also include fixing phones, computers, cars and more updated information and facts. Please subscribe to our channel. ሰላም ናኹም ዝኸበርኩም ተኸታተልቲ SmartNation Pro ከመይ ቀኒኹም ኣብዘለኹም ሰላም ጥዕና እንዳተመነናን ሎም ኸነቲ ኣካል መደባትና ዝኾነ ማለት ንሞባይልን ኣፕስን ዝምልከት እዩ ሓንቲ ኣፕ ሒዝናልኩም መፂናና እዛ ኣብ ዝለዓል ትሪእዋ ዘለኹም ኣፕ ሎክ ትብል ማለት እዩ ኦራይት ስለዚ እዛ ኣፕ እዚኣ ንሕና ኣገዳሲት ኮይና ረኺብና ብፍላይ ዞም ተጠቀምቲ ስማርትፎን ዝደበልና ማለት እዩ እዛ ኣፕ ሎክ ኦር እዛ ኣፕ እዚኣ ክትህልወና ኣሎ ኣብ ነፍሲ ወከፍና ማለት ናይ ነፍሲ ወከፍና ፎን ክትህልዎ ኣለዋ ኦራይት ስለዚ ስለምንታይ እዛ ኣፕ እዚኣ ኣገዳሲት ኮይና ኦር ስለምንታይና ግድን ክትህልወና ኣለዋ ንብል ዘለና ድማ ቀፂለ ከሪአኩም እየ ማለት እዩ ፎናትካ ንኣብነት ንሰብ ክድውለላ ኢሉ ክድውለላ ኣለቂሕካዮ ክድውል ኦር ሳምቲንግ ንኣብነት ሓደ ነገር ጥራይ ክርኢ ሂብካዮ ካልእ ነገር ክፍትሽ ይኽእል ማለት እዩ ኣብቲ ናትካ ፕራይቬት ነገራት ኣትዩውን ድኾነ ደልዮ ክወስድ ኦር ክርኢ ይኽእል ማለት እዩ ኦራይት ስለዚ እዛ ኣፕ እዚኣ እንተልያትና ግን ፎናትና ወላ ሰብ ኣለቂሕና ወላ ሒዙዋ ይህደም ንባዕሉ ኣብቲ ደለኻዮ ኮይንካ ኮንትሮል ክትገብራ ትኽእል ኢኻ ሞባይልካ ማለት እዩ ስለዚ እንታይና ንብል ዘለና እዛ እታ ናትካ ፎን ብዘይ ስክፍታ ኣብ ዝኾነ ግዜ ምስ ዝኾነ ሰብ ክትገድፋ ትኽእል ኢኻ ማለት እዩ ኦኬ ስለዚ እንታይ እምበር እቲ ዝርዝር ማለት ኢን ዲቴይል ከሪአኩም ሓደ ብሓደ እንታይ ኣትገብር ኦር እንታይ ክንገብር ንኽእል ማለት እዩ ኦራይት ስለዚ ከም ኩሉ ግዜ ድኾነ ኣፕ ኣብ ፕሌይ ስቶር ኢና ነውርዶ ኣብዚ ማለት እዩ ኣብ ኣይፎን ተኾይና ኣብ ኣፕ ስቶርስ ማለት እዩ ኦራይት ኣብዚ ንሪኦ ዘለና ኣብዚ ፕሌይ ስቶር ዝኣቲና ክነውርዳ ኢና ኣብዚ ኦኬ እዛ ሳይን እዚኣ ርአይዋ ኣብዚ ላዕሊ there are trespassing signs ትብለን ደላ ማለት እዩ ቀፂለ ከሪአኩም እዚ እውን ኣካል ናቱ እዩ ማለት እዩ ኣብዚ ላዕሊ ከም ንሪኦ ዘለና ኣብዚ ናይ ሰርች ባትን ኣብዚ እንታይ ኢልና ንፅሕፍ ኣፕ ሎክ ኢልና ምፅሓፍና ኣብዚ ዝርዝር ኣብዚ ብዙሕ ኣሎ ኣፕ ሎክ ድብል ኣሎ ንሳ ግን ኣብዚ ፊንግ ፕሪንት ድብል ፅሑፍ ኣለዋ ማለት እዩ ኣብ ጎና ኦራይት እዛ ትሪእዋ ዘለኹም እዚኣ እታ ኣፕ ደሊናያ ዘለና ኦኬ ኣብ ኣቲና ኢንስቶል ንበላ ኣነ ኦልሬዲ ኢንስቶል ስለዝኾነት ኦፕን ጥራይ ይኽብለኒ ኦኬ ኦፕን ስበልናያ እዚ ትሪእዎ ዘለኹም ኦፕን ስበልኳ ከምዚ ስክሪን ይመፅእ ኣሎ ትሪእዎ ኣለኹም እዚ እቲ ስክሪን ተዓፂዶ ኣሎ በቲ ኣፕ እቲ ተዓፂዶ ኣሎ ማለት እዩ እዛ ፎን ናተይ ፊንግ ፕሪንት ስለዘለዋ ብፊንገር ፕሪንት እየ ድኸፍታ ዘለኹም ኦኬ ስለዚ ኣብዚ ላዓል ትሪእዎ ኣለኹም እዚ ብቀይሕ ምልክት ዝህበኒ ኣሎ ናብ ትርጉም ክነግረኩም እየ ሕዝዎ ማለት እዩ ኦኬ መጀመርያ ኣብዚ እቲ ኣፕስ ደድልየና እዚኦም ሕጂ ሎክ ኮይኖም ደለዉ ኣፕስ እዮም ኦኬ እዚኦም ሎክ ገይሮም ደለዉ ኣፕሊኬሽናት እዮም እንተዳ እዚ ሕጂ ኣነ ገይሮም ኣብዚ ግን ኢምፕቲ ክፀንሓኩም ንዓኹም መጀመርታ ግዜ እንተዳ ኢንስቶል ገይርኩማ ማለት እዩ ስለዚ ኣብዚ ንሪኣ ደለና ኣብዚ ናይ ፕላስ ማለት እዩ ኣብዚ ተደመሩ ዘሎ ብዛ ኣቲና ኢና ነቲ ኣፕስ ክንዓፅኦም ድደለና ንመርፅ ማለት እዩ መጀመርያ ኦኬ ወይ ንኩሎም ክንገብሮም ንኽእል ወይ ድማ ነቶም ተኣፈፍቲ እዮም ትብልዎም ኦር ነቶም ሰባት ኣትዮም ክሪእዎ የብሎም ትብልዎም ኣፕስ ብፍላይ ማለት እዩ ክትዓፅዎም ትኽእሉ ኢኹም ንኣብነት ኣብዚ ክውስኽ እየ ድሓን ማይ ፋይልስ ንኣብነት ኦራይት ማይ ፋይልስ ንኣብነት ክዓፅዎ እየ ኦኬ እዚ ሓደ ካልእ ኦኬ እዚ ስዊሽ ኦራይት ቲቪ ኤሪትሪያ ኦራይት እዚ እውን ክዓፅዎ እየ ኦር ዩቲዩብ ኦኬ እንደን ከምዚ ጌርና ቹዝ ምስ ገበርና ንኩሉ እንተደሊኹም እዚ ኣብዚ ላዕሊ ትሪእዎ ኣለኹም እዚኣ ክንጥውቃ ንኽእል ኢና ማለት እዩ እንተዳ ክትመርፁ ደሊኹም ከምዛ ድረኹም ከምኣ ንገብር እንደን ኣብዛ ፕላስ ሕጂ እውን ደጊምና ንጥውቕ ኣብዚ ማለት እዩ ኦኬ ፕላስ ምስ በልናያ ናብኡ ኣቱ ሪኢኹሞ ቲቪ ኤሪትሪያ ስዊሽ ዩቲዩብ ገለ ኣትዩ ማለት እዩ ብሓፂሩ ኣብዚ ሊስታ ዘሎ ኦኬ ብድሕሪ ንገብሮ እምበር ኣብዚ ሴቲንግስ ኣቲና ብዛዕባ እቲ ፓስወርድ ማለት እዩ ሰት ንገብር ንኣብነት ኣብዛ ቀዳመይቲ ንኣቱ ኣብዛ ፓስወርድ ሴቲንግስ ትብል ደላ ኣብዚ ኣቲና ፓስወርድ ኣብዚ ሎክ ታይፕ ድብል ደሎ 4 ዓይነት ኣሎ ፓስወርድ ማለት እዩ ካብዚ ንመርፅ እዚ ቀዳማይ ፓስወርድ ኦር ፒን ኣብ ብራኬት ገይሩ ደሎ እንታይ ማለት እዩ ናምበርስ ጥራይ ካተወቱ ፒን ፈሊጥኩም ኣለኹም ኦራይት ፓተርን ተኮይኑ ከምዚ ትስእል ፓስወርድ ካራክተር ድብል ደሎ እዚ ከዓ ማለት እዩ ናምበርን ኣልፋቤትን ክትጥቀም ትኽእል እዚ ጌስቸር ድብል ደሎ መወዳእታኻ ትስእል ትስእል ብኢድካ ማለት እዩ ከም ደብሊው ኤስ ድኾነ ቅርፂ ተትሕዞ ኦራይት ስለዚ ኣነ እንታይ መሪፅ ኣለኹ ንኣብነት ኣብዚ ፒን መሪፅ ኣለኹ ኦኬ
sorry ኣብዚ ፒን እዚኣ ማለት እዩ and then እዚ use fingerprint ዝብለሉን እንተ ዳ ፎን ናትኩም ኣለዋ ትገብርዎ ትኽእሉ ኢኹም ስለዚ ብክልቲኡ ትዕፀላ ማለት እዩ alright ስለዚ fingerprint and pin code ማለት እዩ እንተ ዳ ደይብላ ግን ሽግር የብሉን እቲ ፒን ኮድ ካብቲ ፓስወርድ ትመርፁ ትኽእሉ ኢኹም እቲ ሳልሳይ use face ዝብለሉ እውን ንኣብነት ኣይፎን ኤክስ ገለ ክኾና ክእላ እዚ ናይ ፌስ ስታይል ዘለዎን ማለት እዩ ከምኡ ክትጥቀም ትኽእላ ሰለስቲኡ ክትጥቀመሉ ትኽእል ኢኻ ማለት እዩ ብድሕሪኡ ኣብዚ ፓስወርድ እዛ ቀያሕ ኣብ ዘላ ኣብዚ ናሰት ንገብር ፓስወርድ ንፅሕፍ ተልና and እዚ ከም ደሎ ደሓንዚ ኦኬ ንመለስ ኣብዚ ኣብ ሴቲንግስ ተኣቲና ንኣብነት እዚ ረእይዎሞ ኣብ ስክሪን ሪኢኹም ከም ደሎ እዚ ኦን ግበርዎ ማለት እዩ ኦራይት ንቐፅል ኣብዚ ወል ሓንቲ ካድ ዝግበር ይብልናን ሃራይ ኣብዚ ሕጂ ከሪእኩም ደሊ ኣብዚ ኣድቫንስድ ፊቸርስ ዝብል ደሎ ማለት እዩ ኣብዚ ንኣብነት ሎክ ስክሪን ሴቲንግስ ኣብዚ ንእቶ ንኣብነት መጀመርያ ማለት እዩ ዘቐዳሚት እዚኣ ኦራይት ኣብዚ ምስኣተና እዚ ንሪኦ ዘለና እዚ ናተይ ሆም ፕሮፋይል እዚ ስእሊ እዚ ማለት እዩ ኦራይት እዚ ስእሊ እዚ ፒክቸር ንሪኦ ዘለና ኣብዚ ስክሪን ናተይ ሆም ፕሮፋይል እዩ ሶ ድኾነ ክኸውን ክእል ናትኩም እሱ ኣው ይመፅእ ማለት እዩ ኦኬ ስለዚ ኣብዚ ንምፃእ ኣብዚ ደሎት ሴቲንግስ ኣብዚ ማለት እዩ ንኣብነት ኣብዚ ቀዳማይ fingerprint ተዳ ክሊክ ገይረ እዚ ማለት እዩ እዚ እንተዳ ኣጥፍዮ እዚ ማለት እዩ እዚ ኣብዚ ትፅሕፍቲ ፒን ኮድ ምሻሎት ናምበርስ ሪኢኹም ፀኒሖም እዚ ናምበርስ 1 2 3 ኣብዚ ሕጂ እንተዳ ክመፅእ ዘይደሊኸ እዚ ኦኬ እዚ ተዓፅዎ ትኽእል ኢኻ and background ንባዕሉ wallpaper ስለ ዝበልኩ ናቲ wallpaper እቲ ናይቲ ሆም wallpaper ኣብዚ ስክሪን ትሪእዎ ዘለኹም ማለት እዩ ክትመርፅ ትኽእል ኢኻ ኣብዚ ተሊኻ ስእልኻ ትገብረሉ ካብ ጋለሪ ተውፅእ ትኽእል ወይ ሕብሪ ጥራይ ትገብሮ ትኽእል ካሜራ ከም ተርኢ ክትገብራ ትኽእል ገለ ማለት እዩ ኦኬ ብድሕሪ ኣብዚ ስኬል ኦፍ ባክ ትብለሉን ኮማ እዚ ናበይ እቲ ስክሪን ቲ ኣብ ሴንተር ዙም ዲኻ ደልዮ ወላ ነቲ ፎን ብምሉ ኢንሶን እዚ ጃስት ሴንተር ዙም ግበሮ brightness of back is that matter እዚ ሕጂ ኣብ ታሕቲ ትሪእዎ ኣለኹም እዚ ኣፕ ኣይከን ድብለሎ ማለት እዩ እዚ ናብነት ተጠዊቀ እዚኣ ትመፅእ እዛ ስእሊ እዚኣ እዚ ማዓስ መሲልኩም ሓደ ሰብ ነታ ተዓፅያ ደላ ኣፕ ክፍት ምሰበላ እዚ ስክሪን እዚ ይመፅኣው ማለት እዩ ኦኬ እዚ ስክሪን ናብነት እዚ ክመፅእ ተዘይደልየ ወይ እቲ ሰብ ክፈልጥ ተዘይደልየ ኣይ ናይ ኣፕ እዩ ነዛ ኣፕ ዳዓፁ ደሎ alright ክፈልጥ ተዘይደልየ ነዚኣ የጥፍኣ ማለት እዩ ሰብ ሕጂ ኣይፈልጥኒ ወል ሓንቲ ብዛዕባ ኣፕ ኔም ሮዮ እዚ እንተገይሩ ኣፕ ሎክ ትበሃል እያ ነዚ ስክሪን ዝተዓፅኦ ደላ ኢላ ትሕብር እያ ማለት እዩ ስለዚ እቲ ሰብ ክፈልጥ ተዘይደልየ ዝቐጥፎ ይኽእል እዮም ገይሩ ማለት እዩ እዚ ፊንግፕሪንት ኣይኮን ከ ኣብ ታሕቲ ትሪእዎ ኣለኹም እዚኣ ማለት እዩ ኦኬ ኣብነት እንተጥፍያሳ ወል ሓንቲ ኣብ ስክሪን ድሪኦ ነገር ይብሉ ማለት እዩ እዚ ከዓ ፓስወርድ ባትን ከኣብዚያ ኣብዚ ፀግዕ ርይዋ ኣብዚ ደላ ኦኬ ደኻ ተጥፍያ እቲ ሰብ ኣበይ ኣቲኻ ከም ዝፅሓፍ ፓስወርድ ገለ ኸማን ኣይፈልጥኒ ማለት እዩ ጃስት ኤምቲ ስክሪን ይኽፀንሖ ኦኬ ከምዚ ገይረ ሕጂ ኣብ ስክሪን ወል ሓንቲ ድርእ ነገር የለን ከም ትሪእዎ ዘለኹም ማለት ስለዚ እቲ ሰብ እንታይ ክገብር ምስ ከፈታ ወል ሓንቲ ኦኬ ግን ከሪእኩም እየ እንተዳ ፒን ኮድ ኮይና ከመይ ጌርካ እቲ ፒን ኮድ ናትካ ተእትዎ ማለት እዩ ኦኬ ኣብዚ ቀፂልና ንኣብነት ኣብ ታሕቲ ርይዋ እዛ ኦብዘርቨር ትብል ደላ ማለት እዩ እዚኣ ዓንቶይ ኢለኩም ነይረ ድኾነ ኣፕ ምስ ከፈትኩስ ኣብዚ ላዕሊ ሓበሬታ ትበኒ ነይራ እሷ እንታይ ትራንስፓሲንግ ሳይንስ ማለት ድኾነ ሰብሲ ፈቲኑ ክትብለኒ ፀኒሓ ማለት እዩ ኦኬ ድኾነ ሰብ ኣብዚ ሕጂ ቀይሕ ጌራት ኣላ ትሪእዎ ኣለኹም ኣብዚ ቀይሕ ኣቲኻ ርእዮ ሰብሲ ሪከርድ ገይረ ኣለኹ ትብለኒ ኣላ alright ድኾነ ሰብ እንተዳ ፈቲኑ ድኾነ ኣፕ ክኽፍት ፈቲኑ ማለት እዩ ንሳኻ እንታይ ትገብሮ ምስተጋጌ ሪከርድ ትገብሮ ነቲ ሰብ ገፁ ማለት እዩ alright ወላ ድምፁ ወላ ገለ ኩሉ ሪከርድ ትገብሮ ማለት እዩ ናብነት ኣቲና ንርአ ሕጂ ዝታይ ማለት እዩ እዚኣ እንተላ ኣብ ድኾነ ኣፕ እቱ ምስበልካ ምስ ከፈትካ ምልክት ኣብ ቀይሕ ብላዕሊ ይመፀካ ኪድረአዮ ማለት እዩ እዛ ኣፕ እዚኣ ከፊትካ ኣብቲ ኦብዘርቨር ኣቲኻ ሰብ ኣሎ ሪከርድ ገበርክዎ ረእዮ ትብለካ ማለት እዩ ኦኬ ንኺድ እስኪ ንእቶ ትሪኦም ኣለኹም እዞም ሰባት እዚኦም ብፎቶን እዮም ቅድሚ ሕጂ ማለት እዩ እዚ ናይ ቪድዮ ምልክት ደለኻ ከምዚ ስታይ ድገበሩ ማለት እዩ ናብነት ኣብዚ ዋትስኣፕ ኣብዚ ማለት እዩ ኣብዚ ኣብዚኣ ንሪኣ ዘለና ዋትስኣፕ ሲ ፈቲኑ ነይሩ ትብል ኣላ ኦኬ መዓስ ንርአዮ እዚ ሰብ እዚ ማለት እዩ
نامنت start time لات 10 وحشوعات نو لات 15 وحشوعات مالتشن 20 ساعات كلتن ساسان شمونتن دحر اوتر سبز واتساب خبلا فتينو خفت فتينو مالتي انسوني لات نغرنلا اتي فيديون الو مالتي ابزي ابز تحت تريوالكم ابزي بلاي تيلكا اتي فيديون سا دغدا حتى يور مالتي تمام السبزي واتساب فتنا حاسيو ساعات تنقلن مالتي اوكي ابزون كوم مالتي كل ساعات معلتي قالت نغركا السب كن ايفلتني ريكورد يخونكم دلو مالتي السب كن ايفلتني اوكي ابز حجي ناوتو ناي بعلو رؤس زخالق سيتينغز الو نامنت ابز ساعتين اوبزرفيشن تايم كندي غزي فيلم سغبر كسلوت بلنا الله حدا غزي دي ثلاثه غزي حمش غزي زبحلنا نمرص دحان انا حجي حدا غزي لي الله مالتي and then video record together taking pictures and so on بدحر يبصحت تري والله ابز مالتي warning message allo ابز مالتي alright انت تقبر تافون انت دا حدا سبتن كيفوا انت دا فتينو مالتي alarm تحرم مالتي ناي warning alarm تحرم سلازي اتي warning alarm انتي كتحرم كلا كومون تزارب يا مالتي اوكي ملخت نت سب تزاربو سلازي اتي تافون نتي زفتن دولو سب انتي لخم تزاربو ابزي بعلها خصحفلا تخل نابنت ابتاي لا يالله do not touch my phone لا يالله اوكي سلازي do not touch my phone سولكوها كمزي لا تصحيفن ترى قديفيو اتسم تدا wrong password يتي or pin يتي مالتي انت دا افتينو بتي ريكورد تغبرلا بتي الارم كتحرميا اند دما كتزارو بيا مالتي do not touch my phone كتب لي مالتي اوكي اذا خا warning الارم زخا اون كنغبرون خلنا اذا اون نغبرون اوكي is sending method is it كالي دحان بقى اوكي نملس ابزي ولا حنتي مالتيبل باسورد تخوينو كال اي خلت سيست باسورد توسخ مالتي وزا قداس يكونن ابزي اجن كريكم دالي حجون مالتي اذا فيتشر زي خا بتاع ما قداس تا ريموت كنترول مالتي زي خا خمي مسيلكم حدا سم تدا فون ناتكا تخفي تاخل حيزوا هاديمون والله اوكي وي فون داتا زاربه كيدو نسخا تاي تقبر تخل مالتي تدا خفيتو والله تا فون سكرين لوك تدا تخفيتو ابزو خوينكا اتي خريكم يا مالتي بخالق تليفون غيركا نابتاناتكا تليفون اس ام اس تسددمو اوكي التليفون تعصو مالتي اوكي اتي ابس ات ابليكيشنات كله نابت زنورو يملس يعصو ولا تسب نابنت غالري كفيت وانت دا خيدو سلتات كر تصنيحو سخا اس ام اس تغيركا نابتا تليفونكا اتي غالري يعصو مالتي اوكي نابنت ازيا مجمريا ازيا اون نغبرا مالتي ازيا انيبل نغبرا بدحريو ازي ابزن ريد لنا مالتي ريموت لوك كيورد يبلالو اوكي ازي حج انتاي مالتي التافون معصوي مالتي alright لوك كيورد يزي تاي مالتي انا انتاي قبر ابز دحن ابز بوبو ابز لوكم تي انفورميشن مالتي you can lock or unlock your phone via SMS يلنالو انتاي مالتي SMS بمقبار تراي نا فوناتكا لوك تقبرا انلوكا تخفتا تعوصوا تخليها اوكي سلازي ازي مخفتي كودي خا ابز تصحف مالتي ابز ريموت كي لوك كيورد بلولو تمخفتي خا ابز تصحفو اوكي وان هيد ايلي اللهم اوكي هجي وان هيد ايلن تدا صحيفه اس ام اس غير نابزا فون اذا ابس يخفت مالتي اوكي تي لوك ويندل ان لوك يخون ابز حجي تمرص مالتي ازي لوك مسبول كواس اينا يخعصو دلو اوكي all applications تخوينو all تبلا ويدما قال تخوين خا تمرص ابز ريجستر اتي خا مالتي اوكي سلازي بدحري زخا انلوك مالتي زخا باسورد مخفتي مالتي بريموت غيركا مالت نابزا زافون زي انت دا سبو سيلوالو نامنا زافون ناتي انا خات ابليكيشنات كله خعصو انت دليو مالتي اس ام اس تراي اذا نمبر زين اس ام اس يصحفن مالتي زبا عليه سيت غير از نمبر قايروت خليهم كم دلايكم مالتي اوكي نعخم يملكت اتي انلوك اند لوك مبل مالتي حجي اس ام اس ريكومند يكون بواتساب خون خيل ماسنجر بزخونه منقد مالتي تعلامانتي ازي ان مبصح تراي مالتي alright تعلام ذا وان هيدا تقول لنا امن ذا لوك كيورد زاناتي ذا ناي ريموت لوك كيورد نابتا فوناتيك تبصحلوا زخا معسيلنا كم تعم جمرياون دولكم تعلامانتي انت دا اسبنا ذا فوناتكا تلقيحوا مالتي
ናብነት እዛ ስእሊ እዚኣ ክሪኣ ወር ሓንቲ ስእሊ ክሪኣ ሂብካዮ ንሱ ግን ኦር ሰምታይ ደሊ ካልእ ይፍትሽ ማለት እዩ ኦር ኣብ ካልእ ኣብ ሰኣት ዩ ናትካ መሴጅ ዲኽርኢ ወላ ናትካ ፕራይቬት ፎቶስ ዲኽርኢ ገለ ይደሊ ማለት እዩ ኦራይት ስለዚ ወይ ድማ ሒዝዋ እንተ ሓዲሞ ወይ ገለ እታ ክትገብር ትኽእል ከም ዝድበልኩም ብዝኾነ መንገዲ እዛ ሪሞት ሎክ ኪወርድ እዛ ዋን ሄዳ ትብለላ ንኣብነት ናተይ ክትሰዳ ኣለካ ማለት መሰንጀር ኮን ክብ ዋትስኣፕ ኤስኤምኤስ ቫይበር ብዝኾነ መንገዲ ማለት እዩ ኦራይት ስለዚ ካብ ኩሉ ኣብዚ ኸ እንታይ ክንጥንቀቕ ኣለና እዚ ሰብ ክሪኦ የብሉን ኦኬ እዚአን ክልቲአን ማለት እዩ እዚአን ሰብ ክሪአን የብሉን ንዓኹም ጥራይን እዚአን ማለት እዩ ሰብ ተፈሊጦ ክኸፍቶ ይኽእል እዩ ማለት እዩ ኦኬ ካብ ፎን ናቱ ናብዛ ናትኩም ፎን እዛ ሪሞት ሎክ ኪወርድ ብምስዳድ ጥራይ ኖርማል ከፊቱ ክርኢ ይኽእል እዩ ማለት ስለዚ እዚአን ሴቭ ግበረን ሰብ ክሪአን የብሉን ማለት እዩ ኦኬ እዚ ኸ ብጣዕሚ ኣገዳሲ እዚ ኸ ካብቲ ነዛ ኣፕ እዚኣ ኣገዳሲ ድገብራ ማለት እዩ ብድሕሪኡ ኣብዚ እንታይ ኣለና ኣብዚ ሲስተም ሎክ ማለት እዩ ኦራይት እቲ ፕሮፋይልስ ገለ ዳሓንግደፎ ኣብዚ ሲስተም ሎክ ምስ ኣተኻ ኣብዚ ኸ እንታይ ሎክ ክትገብር ትኽእል ማለት እዩ ንኣብነት ኢንካሚንግ ኮልስ ንባዕሉ ማለት እዩ እንተዳ ተደዊልካ ቴሌፎን ሰብ ክሄልዕልልካ እንተደሊኻ እንታይ ትገብር እዚኣ ኦን ንግበራ ማለት እዩ ስለዚ በታ ናትካ ወይ ፊንገር ፕሪንት ናትካ ኦር ታፒን ናትካ ሪዩ ፓስወርድኻ ከፊትካ ጥራይኻ ትቕበላ ማለት እዩ እምበር ድኾነ ሰብ ቴሌፎንካ ቅበለልካ ኣይክእልኒ ማለት እዩ እዚ ኦን ንገብሮ እንተዳ ዋይፋይ ድኾነ ሰብ መፅኡ ሂብናዮ ክጥቀመላ ከፍታ ዘይደሊና እውን ከምኡ ብሉቱዝ ከምኡ ብሉቱዝ ድኾነ ከስጉሩ ይኽእሉ እዮም ካብ ፎን ናትካ ማለት እዩ ካል ነገር ክትጥቀሙላ ሂብካዮም ንሶም ግን እንታይ ይገብሩ ማለት እዩ ብሉቱዝ ከፊቶም ናብ ናቶም የስጉርዎ ወይ ገለ መለ ዘይደለኻዮ ስእሊ ይኹን ቪድዮ ማለት እዩ ስለዚ እዚ እውን ኦን ክትገብሮ ትኽእል ኢኻ ማለት እዩ ኤንድ ዋይፋይ እውን ከምኡ ኦር እዚ ኣፕ ኣውቶ ሎክ ኣሎ ዩኤስቢ ኮኔክሽን ኣሎ እዚ ናይ ስታይ ማለት እዩ ስለዚ ሪኢኹሞ እዚ ኣገዳሲ እዚታት እውን ሎክ ክትገብረልና ትኽእል እያ ማለት እዩ ኦኬ ብድሕሪኡ እዚ ሆም ስክሪን ሎክ እዩ ወላ ሓንቲ ክሎክ ኮንቪኒንስ ኣብዚ ላዕሊ ኣብ ታሕቲ ሪእዎ ዘለኹም ማለት እዩ እንተዳ ፍሉይ ግዜያት ጥራይ ሎክ ክትከውን ደሊና ማለት እዩ ንኣብነት ኣብዚ ንሪኦ ዘለና ኣብዚ ታይም ሰት ድብሎ ኣቲና ንኣብነት ሰት ንገብር ንኣብነት ሕጂ ካብ ሰዓት ክንደይ ኣሎ እዚ ሩብዕ ጎደ 6 ኣሎ ኦኬ ካብ 45 ማለት እዩ እዚ ኣብዚና ኣቲና ሰት ንገብሮ ኦር ድሓን ሰዓት 6 ክገብሮ ማለት እዩ ኦኬ እዚ ኸ ድሓን 00 ካብ ሰዓት 6 ክሳብ 7 ድሓን ኩብለ ኣብዚ ማለት እዩ ኣብዚ ኣቲና ንመርፅ ናይ ምሸት ኦኬ ሰዓት 7:00 ኦኬ ስለዚ ካብዚ ሰዓት 6 ክሳብ 7 ደሎ ናይ ምሸት እንታይ እቲ ኣፕሊኬሽናት ሎክ ይኸውን ማለት እዩ ኦራይት ካብኡ ንኒዮ ደሎ ግን ኦፕን እዩ እዚ ግን ፍሉይ ግዜያት እንተደሊና ጥራይና ኣብዚ እውን ኣሎ እንተዳ ናይ መዓልታዊ እንተደሊና እውን ማለት እዩ እንተዳ ናይ ሶኒ ፍሉይ ሰዓት ክንገብረሉ ደሊና ድዕፀወሉ ሰዓት ማለት እዩ ኦኬ እዚ ከም ድላይና ተደይደሊና ግን እዚ ኣላርም እንተዳ ንኩሉ ግዜ ሎክ ክኸውን ደሊና ፍሉይ ሰዓት ደይደሊና ግን እዚኣ ኣፕሎክ ታይም እዚኣ ጃስት ኦፍ ንግበራ ማለት እዩ ኦኬ ኣሞዳታ እንታይ ድብል ሕቶ ክመፀና ይኽእል ማለት እዩ ምናልባሽ እንተዳ እቲ ሰብ ኣብዚ መፅኡ ማለት እዩ ንኣብነት ኣብዚ እዛ ኣፕ እዚኣ ምዃና ፈሊጡ እታ ተዓፅኦም ደላ ማለት እዩ እንተዳ እቲ ሰብ ፎንካ ድወሰዳ ሰብ ወይ ክርኢ ዝደልዎ ናትካ ኢንፎርሜሽን ወር ፕራይቬት ነገር ክወስድ ዝደሊ ሰብ ንበሎ እዚ ኣፕሊኬሽናት ኩሉ ተዓፅይዎ በቃ ምኽፈት ምሳኣነ እንታይ ክገብር ክሓስብ እዩ ነዛ ኣፕሊኬሽናት ነዚኣ ማለት እዩ ነዚኣ አንኢንስቶል ክገብራ ኦራይት ከምዚ አንኢንስቶል ክገብራ ክደሊ እዚ ሕጂ አንኢንስቶል ተገይርዋ ሽዑ እንታይ ማለት እዩ ኩሉ እቲ ተዓፅዩ ነብረት ክፈት እዩ ማለት እዩ ኦራይት እዚ እውን ኣሎ ስለዚ እዚ ከይከውን እውን ሓደ መንገዲ ኣሎ ማለት እዩ ንሱ ኸ እንታይ ሕጂ እውን ምስኣተና ማለት እዩ ንዑ እውን ክንዓፅዎ ንኽእል ኢና ኣብዚ ኣፕሎክ ድብል ደሎ ኣብዛ ፕላስ እዚኣ ከምቲ ናይ ዓንቶይ ማለት እዩ ኣቲና ኦራይት ኣብዚ ላዕሊ ረእይዎ ክልተ ክስታይ ኣሎ ኣብዚ ማለት እዩ ኦኬ እዚአን እንታይ ብለኩም ኣሎ ኣብዚ ላዕሊ ኣብዚ ሪኮመንድድ ኣፕስ ይብለና ኣሎ ኦራይት ሪኮመንድድ ኣፕስ ስለምንታይ ሪኮመንድ ኮይነን እዚአን እዚ እዛ ቀዳመይቲ ፍላይ ማለት ፓኬጅ ኢንስቶለር ድብሎ እዚ ፕሪቨንት ይገብረልካ አንኢንስቶል ሰብ ከይገብራ ማለት ስለዚ ኦን ንገብራ ኦራይት ስለዚ ሰብ እዚኣ አንኢንስቶል ክገብራ ኣይክእልኒ ወይ ድማ ኣብ ሴቲንግስ ኣትዮም አንኢንስቶልመንት ከይገብርዋ እውን ነዛ ሴቲንግስ እውን ክትሓፅዋ ትኽእል ኢኻ ማለት እዩ ኦኬ ስለዚ እንደገና ኣብዚኣ ፕላስ ንበላ
alright كيترسعوا بلاس مسولكوا اوكي اب ساعات يلا ابز settings نالت ابزي settings ابزلا and ta package installer كا ابزنا مالتي ስለዚህ እስኪ እንፈትና ኦኬ ንራይ እስኪ ሕጂ አንኢንስቶል ትኾን ዳ ኣይትኾንን ማለት እዩ ኦኬ ኣብዚ ያለውን ፕረስ ገይረ ኣብዚ አንኢንስቶል ክብለ ኦኬ ሪዮ ፓስወርድ ሓቲታትን ስክሪን ተዓጽዩ ማለት እዩ ሪዮሞ ስክሪን ተዓጽዩ so ወላ ሓደ ሰብ ክገብር ኣይክእልን ማለት እዩ ኣብዚ ስክሪን ተጠዊቕና ምነት ፓስወርድ ተጠዊ ጌጋ ፓስወርድ ተጠዊቕካ خمس ولكم ريكارد تجبر كان عخاجة ولا حنت تجبر كان مالتي يوم دخلنا نجر ولا دخلنا كلا أب مالت نعم نتزي أينستول كجبر دولي باسورد حاطه رغمه تسكرين متسأل ولا حنتي تزي كفيتيو مالتي حجي فينجر برينت كير خفيتيو and سايكوين مالتي رغمه أينستول كجبر تخل امبر بزي ناتكا فقط بزي باسورد كيتخا دخلنا أب أينستول كجبر أيكلني إنستول ون كجبر أيكلني بفلاي دما ازي كنعطو علنا ازي بلاي ستورز مالتي ازي بفلاي كعطو علو مخنياتو سب ابزي ازي كنيتري ورلخم هاك دغبرهم اور ناتكا برايفت نيك ريكورد يغبرو خاغله بوزو حستايت سمعو مالتي انستولمنت كيغبرو كل غزي ازي نبعلو باسورد كله علو مالتي مخنياتو انستول غيروم هايد سلاز غبرو مالتي alright كومون ولا كروم ناتكا alright إذا كروم زين وعلون كعدس علوه مالتي أوكي سلازي كم زجرنا نفون ناتنا مالتي بزي سكفتا زغانة سون قرفا نخل الحمد لله نحن قبرا نخلينا مالتي alright سلازي فون ناتنا سكيرة مالتي نعمت اسكي دحم واتساب اسكي خفتي نعمت alright واتساب أبزله أوكي سكفت كوري هما تسلم سكرين مزي تزي wallpaper ناتي ماتي مالتي ولا حنتي سوال حنت تجبر أي كلمة مالتي ولا متوقعون أبي أي فولت أونيوم نالباش أب سكرين تطوي كأزي مت إز numbers بين أوتودبل بين انتفتينهم كا alright تجاجي تحيف له ولا حنت خساي مت يعني أوكي سلزي ريكورد تجبر كا إند دما warning alarm تهرم إند دما تتصحف كا مسج ما تزارو مالتي تافون بعلا do not touch me تلك do not touch مختولنيا أو دخانة تزارك يا وتموتوني مالتي أوكي حجز كيك خفتين أوكي مسكفتكوا أبزل على التري واللخم أبزل ما تيتصنحها مالتي لك خمت عن تويد والكخوني alright انتي مالتي سب فتين اللومو كيد رأيات بلن لا مخنياتو حجي خلتا جزيه تجاجي سلا الصحف سلازم بقر نلومي أدايلنا لكم دورنا مرب إزي مسل مالتي إذا أبزي أبز عبا زينا تزايرنا معرف ندي أقداسيت مخانا ناتا فيتشر تقومن كستاينون ريخم وقالخم مالتي سلازي فوناتنا بزي سكفتا نسب كنب نخيل عبدغون ولا سو شدالو كنقبر كنكفتن كنعطون نخيل مالتي بزوح نقر الله خمز دراخما مالتي سلازي فوناتنا ولا عبدغون اكزي بزي سكفتا كنقدفا نخيلينا مالتي كل نقر زعب زي انتلاتنا داسواي زي أقداسيتيا إلنا أغربنا مالتي سلازي أمور داتنبار كمز دراخمو يمثل نخالقوت أحوات وندي بطحهم مالتيو ويون دي فلوت من تخبطحهم انتي كما هارولون شير قبور وز فيديو انت دا صبو خوين رخيبكم ور تقامو خوين انت رخيبكم مالتيو شير قبور لهم انت فاتيخم لايك دخون ريتو اور حطو انت ليكون ابتي كومنت تتصحفوا لنا تخوليهم اور ابتي ايميل ادرس ألنا ابتحت له مالتيو أو دخون حتى تصحفوا تخوليكم مالتين حنا خاط قبلنا أبجزيو كنملس لكم هنا سلازم بار أبقى تسألون بخال مدك سان رخب سسنايو نعخم